ግጥማት ፕሪሚየር ሊግ እንግሊዝ ቅጽባሕ ቀዳመ ሰንበት ብዘካየዱ ፀወታታት ቀፂሉ ከምሲዩ ናይ ሰሙን ዝዓበየ ግጥማ መንጎቲያ ብሆዜ ሞሪኖ ትእለ ዘላና ማእከላይ ሰሙን ሚሲቪያ ባዶ ብባዶ ዝተፈላለየት ማንቸስተር ዩናይትድ ነቲያን ባርሳ ዓዲማ ሓደ ብሓደ ዝተፈላለየት መዘናኣ ሎንዶናዊት ክለብ ቸልሲ ኣብ ኦልድ ትራፎርድ ዓዲማ እተካይዶ ፀወታ ክቕፅል እዩ ማንቸስተር ዩናይትድ ወላኮ ኣብ ካልኣይ ደረጃ እንተሃለወት ደገፍታ ግን ዕጉባት የለውን ጠንቂ ናይዚ ድማ ሞሪኖ ብዘኸትሎ ዘሎ ቅድን ምስ ተፃወቱ ዘለዎ ርክብን ከም ዝኾነ ብዙሓት ዝሰምዑሉ ሓቂ እዩ ማን ዩናይትድ ኣብ ፀወታን ኣካፋልያ ኣንድሬ ሄሬራ ኣንጻር ስቪያ ብዘጋጠሞም ምጭባጭ ዋዳ ክትከስሮ እንከላ ፊለንን ቢልን ዱን ኣብ ዝግጥም ኣይክስለፉን እዮም ተኸላኻሊ እዛ ጋንታ ዝኾነ ኤሪክ ቤሊ ካብ መጀመርታ ክስለፍ ትፅቢት ኣሎ ቆማታት ዝላታን ኢብራሂሞቪች ናብ ልምምድ ተመሊሱ ምህላው ንማንቸስተራውያን ጽቡቕ ዜና እዩ ብወገን ቸልሲ ዝኾነ ሓድሽ መስበርቲ እኳ እንተዘይብሎም ዴቪድ ሉዊዝን ባካያኮ ግን ካብ ዝግጥም ክበኽሩ እዮም እዚአን ኣብ ተመሳሳሊ ሃዋህው ዘለዋ ክለባት ዘካየደኦ ጥምጥም ነጥቢ ዘጥፈት ጋንታ ብደገፍታን ኣኪያታን ክፅወት ስለዘይክእል ጥንቁቑን ብሱልን ፀወታ ሒዘን ክቐርባ ትፅቢት ብዙሓት ኣፍቀር ስፖርት እዩ ተንታኒ ስካይ ስፖርት ዝኾነ ፓውል መርሰን ነዚ ግጥም ብናይ ሓባር ውፅኢት ሓደ ብሓደ ክዛዘም እዩ ምባል ግምት ይህብሎ እዚ ከምዚ ኢሉ እንከሎ ሰንበት ሰዓት 7 ፈረቓን ምሸት በቋፃፅራ ኤርትራ ኣብ መንጎ ማንቸስተር ሲቲን ኣርሰናል ንፍጻመ ግጥም ካራባኦ ካፕ ኣብ ስታዲየም ዌምብሊ ክካየድ እዩ ማንቸስተር ሲቲ ብዊጋን ካብ ውድድር ኤፍኤ ካፕ ድሕሪ መለያ ነዛ ዋንጫ ኣብ ከውሖም ክእትውዋ ትፅቢት ኣካየድታ ክለብ እዩ ሲቲ ሒዛቶም ዘላ ተፃዋትነት እዮም ኣብ ዩሮፕያን ሊግ ብንእሽተይ ወደናዊት ክለብ ኦስተርሱን ኣብ ሜዶም ርእሶም ዘድነኑ ተፃዋቲ ኣርሰናል ብዙሕ መለክዒ ሓልፎም እኳ እንተኾኑ እዚ ግጥም ግን ንፍጻሙ ብምዃኑ ተመጣጣኒ ምዃኑ ዘይተርፎ እዩ ብወገን ሲቲ ፋቢያን ዴልፍ ኣብ ዝግጥም ክበኩር እንከሎ ካብ ኣርሰናል ድማ ኣሮን ራምሲ ኣብ ኣጠራጣሪ ኩነታት ከም ዘሎ ኣርሰን ዌንገር ሓቢሩ ንሎሚ ዝበልናያ ፀብጻብ ስፖርት እዚ ትከታተልዎ ፀናሕኩም ነይሩ ኣብ ዝቕፅል ብሰላም መራኸባና ብሩህ ቀዳመ